داغماي سلامتنا تقبلوا كبرات سمعتنا كابز قصيلو بعوت أرغاي زدالو أفريقيا أبسو موزيك قربلكم سناي مكتال راديو إرنا راديو إرنا كاب كتما باريس محلالف في إرتورن غازيت إنياتا زدالو نتسا راديو أفريقيا تنسأن ودكأتن والكاملخت مرحتي أهجر أفريقيا نعسر تات عمتات أبكرشها سلطان كوف بزبلو الكاملختي أزياء هبتها إزوم الكاملختي كاب كل تشحن عسر تحدنات حيزوم ببحادة كاب سلطان كاللي كوان تتسنحو جنا كاب إسراك 7 عمت أب سلطان كوف زبلو الكاملخت بمهلاوم جن إذا أهجر مليئة ناب ديمقراسيا ومحدرك تسجاجر جنا استرفاق زيلو بشدش تحساس نايزور حزي ود 89 عمت بريزيدنت كاميرون بول بيا أب سلطان كاب زديب مبل 4 عمت خصنبل نكلو ن 43 عمت إيكواتوريال غيني زمرحا تيودرو أونيانغ دما زحلف سنبتا بستخايده مرجع بمستاف بتر سلطانو كم زنواح غيرلو إزوم كلتا مرحتي عدما دفيهم طراي زيكونه ن 14 عمتات بسلطان كوفيلوم موتر سلطانهم نحدش ولدو كركبو قربات زي مخانهم كابو حليفهم أب سلطان كقلصلو زحلنو مخانهم زت تحساسب قدايو نزوم مرحت سعيبهم نسالسان شمونتن عمت نكونغو برازافيل زمرحة ود 78 عمت بريزيدنت دانيسانو نجيسا نسالسان شدشان عمت نوغندا زمرحة ود 78 عمت بريزيدنت يوري موسوفيني نسالسان حدن عمت نيرترا زمرحة ود 8 عمت بريزيدنت إسياس إركبوم أهجر أفريقيا حيالو الكاملختي أحلفا أب كل تشحن 11 أب تونيزيا دحرز جمرة من لعال تصدي عرب نجحرن ترئينا تراي 10 أزيوم حيالات فتيموم زيد فورز مسلو زنبرو والكاملخت مرحتي بحيل هزبي كابسلت أنوم تعلميوم أبقى زيد تصدي عرب قداماي قداي نايت من لعال زخونة مراحي تام من لعال جمرة لا هاجر تونيزيا بريزيدنت زين إل أبيدن بن علي وخينو إتن تونيزيا كاب حدار شحن 980 كساب طريق للتشحن 11 نعسران سلستن عمت زمرحة بن علي قدم بريزيدنت مخانو أبال السراويت منيستر مكلخل كومون منيستر وشتاو قدات كوينو سريحيو بن علي أبزز تتأسى بعل مز خوينو بمسرحو سراويتن كفلت سأتان تهجر أبقون يوم نيروم أنصارو زقبر زنبر من لعالن تقاومون دما نقوانو يحمششو نيروم بزم خنياتة بريزيدنت نبر فتسيمو زي دفر سفيز مسل نيرو انت خونه أمرا رحقو زمرارو هزبي بزقبرو من لعال أوشتي 4 سمون سلطانو راح ريحو ناب سعوديا كمرح تجديدو كاتيلو بدمت هزبي كاب سلطان استعالو بريزيدنت حسني مباركيو حسني مبارك كان بين علي أبال سراويت بفلاي دما أبال حيل أيري نيرو أبقون لعل سلطان نيرو أبوليتيكا جبتي سراويت إيدو زوتبو مخانو حسني مبارك نسالس عمت زغطسله بهتص ناي غزي اوان كمرح حكيزويو أب مود أتاغن سراويت مسز بي بموغانو كاب سلطان كعلو كيلو بعسران حموشن طري كل تشحن 11 تشحات زيغاتات جبتي ناصنت فتحن سب أو خبرن مسلن زبلو ጭርሖታት علاقتهم ገይሮም አንጻር መንግስት ፕሬዝዳንት حسني مبارك ንመጀመርታ ግዜ ናብ ጎደናታት ብምውፃእ ተቃውሞኦም ከስምዑ ጀሚሮም ካብ መዓልትና መዓልትና ወሰኸ ብምጽኡ ድማ ቁጽሮም ናብ ሚልዮናት ደይቦ ሽቕለት አልቦነትን ስእነት ፖለቲካው ብልሹና መካሰብአዊ መሰላትን ካልእን ዘጨናነቆም ብናይ ቱኒዝያ ምልዓል ጽድያ ዓረብ ዝተታብዑ መንስያት ግብጺ ናብ ጎደናታት ወጽዮም بفلاي بكتما كايرو أب أدباباي ناتسنت مالت ميدان إل تحرير تأكبو سلفنياتات منغستي دمتقوم أبكن دمسماع بحيل بوليسن حيلتات تانك هدو بمفتانو أب سعبة قجت أستات شعات ميت سلفنياتات بمقتالو من شدش شحدما مقصالو من نتنعبي أكاديدو مسوات زغفولو سلفنياتات بزقبر واتساقطي أبشعن 981 ناب سلطان زديبه حسني مبارك نسالس عمتات كمرح دحر مصناح بعسرت حدا لكازيت كل تشحن 11 نعسر شمونت معلتات بستخايدة تقاومو بحيل هزبي كاب سلطانو خورد تجديدو كاتيلو فتصوم زي دفر زمسل زنبرة نيليبيا 42 عمت زمرحة معمر قذافيو نجزا رأسو
ሓው ብምባል ዝጽውዕ ኮሎኔል ሙዓመር ቀዛፊ ብሓደ መስከረም 1969 ብዕልዋ መንግስቲ ስልጣን ካብ ዝሕዝ ክሳብ ብ20 ጥቅምቲ 2011 ብጥይት ተወጊኡ ዝቕተል ኣብ ስልጣን ጸኒሑ ኣብ ልቢ ደገፍቱ ዓሚቕ ፍቕርን ክብርን ዘሕደረ ኣብ ልቢ ጸላእቱ ድማ ዓሚቕ ጽልእን ቅርሕንትን ዘንገሰ ቀዛፊ ካብ መራሕትን ህዝብን ዓለም ድማ ጽልኣት ዝረአ ዝነበረ እዩ መሪሕነት ሙዓመር ቀዛፊ ንተቐናቐንቱ ዝኣስርን ሃለዋቶም ከም ስወር ዝገብርን ሊብያ ብዘይክኡ ካልእ ክመርሓ ዘይክእል ዝመስሎ ዝነበረ መሰረታዊ ሰብኣዊ መሰላት ዘይኸብር ነይሩ ብጽድያት ዓረብ ዝተታብዑ ሊብያውያን ቀዛፊ ካብ ስልጣን ክእለ ዝጽውዕ ሰላማዊ ሰልፍታት ምስ ጀመሩ ኣብ ክንዲ ብሰላም ብሓይሊ ክጭፍልቖም ይፈቲኑ ምልዓል ናብ ብረስ ተሓወሶ ግጭት ኣምሪሑ ብ20 ጥቅምቲ 2011 ተቐናቐንቲ ዕጡቓት ሊብያ ንሙዓመር ቀዛፊ ኣብ ከባቢ መቦቀል ዓዱ ከተማ ሲርቲ ሒዞሞ ብቪድዮ ተቐሪጹ ተዘርጊሑ ከም ዘሎ ናይ መወዳእታ ቃላቱ እንታይ ገይረኩም ንዓኹም ዞም ደቀይ ዝብላ ኮይነን ብዘይ ንሕስያ ጠያይት ተተኪሱሉ ተቐቲሉ መቓብሩ ብደገፍቱ ኸይልለ ሰባብ ዘይረኽቦ ኣብ ምድረ በዳታት ሳህራ ኣብ ዘይተፈልጠ ተቐቢሩ ሓደ ኣብ ኣፍሪቃ ብውልቀ መላኽነት ን27 ዓመታት ዝመርሐ ፕሬዚደንት ቡርኪና ፋሶ ዝነበረ ብሌስ ኮምፓወረ እዩ ኣብ 1983 ብሌስ ኮምፓወረ ዕልዋ መንግስቲ ካይዱ ንቶማስ ሳንካራ ድማ ኣብ 23 ዕድሚኡ ፕሬዚደንት ክኸውን መዚዝዎ እንተኾነ ሳንካራ ኢድ ገዛኢት ነበር ፈረንሳ ከም ዝነበሮ ዝግለጽ ኣብ 1987 ብጻዩ ብዝነበረ ፕሌስ ኮምፓወረ ወተሃደራዊ ዕልዋ ክካየደሉ እንከሎ ንሱ ድማ ተቐቲሉ ፕሌስ ኮምፓወረ ቅዋም ብምቕያር ንገዛእ ርእሱ ናይ ኩሉ ግዜ ፕሬዚደንት ብምግባር ን27 ዓመት ብውልቀ መላኽነት ኣብ ስልጣን ብምጽናሕ ኣብ 2014 ንሱውን ዕልዋ ተኻይድሉ ካብ ስልጣን ወሪዱ ኮምፓወረ ኣብ ስልጣን ኣብ ዝነበረሉ ብፍጹም ውልቀ መላኽነት ዝመርሕ ናይ ህዝቢ ርእይቶ ዘይፈቅድ ነጻ ፕረስ ዘይፍቅድ ተቐናቐንቱ ዝኣስርን ዝቐትልን መራሒ ነይሩ ካልእ ብሓይሊ ህዝቢ ካብ ስልጣን ዝተኣለየ ፕሬዚደንት ጋምብያ ነበር ያሕያ ጃመ እዩ ንሱ ንጋምብያ ን22 ዓመት ብውልቀ መላኽነት መሪሕዋ ውልቀ መላኽ ያሕያ ጃመ ምስ ብጾቱ ኣብ 1994 ኣብ ጋምብያ ወተሃደራዊ ዕልዋ ብምክያድ ክሳብ 1997 ሓላፊ ወተሃደራዊ ቆንስል ኮይኑ መሪሑ ኣብ 1996 ኣብ ዝተኻይደ ፕሬዚደንታዊ ምርጫ ድማ ብ56 ሚእታዊ ትስዒሩ ፕሬዚደንት ኮይኑ ቀጺሉ ፕሬዚደንት 2.5 ዓመት ዝብል ቅዋም ብምስራዝ ኣብ ምርጫታት ተወዳዲሩ ተዓዊቱ ብዝብል ብድምር ን22 ዓመት መራሒ ኮይኑ ያሕያ ጃመ ስልጣን ምስ ጨበጠ መጀመርታ ዝገበሮ ብሕተዋይን ጋዜጣታትን ሬድዮታትን ካልእ ናይ ሚድያ መተሓላለፍን ብምዕጻው ጋዜጠኛታት ኣሲሩ ሓሳብካ ብነጻ ምግላጽ ከልኪሎ ናይ መንግስቲ ሚድያ ድማ ናብ ናይ ናቱ ፕሮፓጋንዳታት መቃልሒ መሳርሒ ቀይርዎን ቀጺሉ ንተቐናቐንቲ ፖለቲከኛታት ንገለ ኣሲሩ ንገለ ድማ ተጨውዮም ከም ዝቕተሉን ከም ዝሓቁን ክገብርን ከሎ ኣብ ዘካይዶ ዝነበረ ምርጫታት ዳርጋ ንበይንዩ ዝወዳደር ነይሩ ኣብ ስልጣን ኣብ ጸንሓሉ ሓያሎ ደቂ ኣንስትዮ ክዕመፃን ከለዋ 10 ታማይ ዜጋታት ድማ መሰረታዊ ሰብኣዊ መሰላቶም ተገፊፉ ተሰራጥዮምን ተሳቅዮምን ካብ ሃገሮም ወፂኦም ክስደዱ ተቐሲቦም ኣብ 2016 ኣብ ዝተኻየደ ፕሬዚደንታዊ ምርጫ ያሕያ ጃመ ብናይ ሕጂ ፕሬዚደንት ኣዳማ ባሮው ተሳዒሩ መጀመርታ ስዕረቱ እኳ እንተተኣመነ ድሒሩ ግን ስልጣኑ ምርካብ ስለ ዝኣበየ ቁጠባዊ ማሕበረሰብ ምዕራብ ኣፍሪቃ ማለት ኤኮዋስ ናብ ጋምብያ ሰራዊት ክልእኽ ተገዲዱ ድሕረዚ ያሕያ ጃመ ናብ ኢኳቶርያል ጊኒ ብምህዳም ኣብቲ ሃገር ዕቑባ ተዋሂቦ ይነብር ኣሎ ን38 ዓመት ንኣንጎላ ዝመርሐ ጆስ ኤድዋርዶ ዶ ሳንቶስ እዩ ንሱ ሃገሩ ካብ መግዛእቲ ፖርቱጋል ነጻ ምስ ወፀት ኣብ 1979 እዩ ናብ ስልጣን ደይቡ ክሳብ 2017 ድማ መራሒ ኮይኑ ቀጺሉ ዶ ሳንቶስ ናይ መጀመርታ 20 ዓመት ስልጣኑ ምስ ዩኒታ ዝተባህሉ ዕጡቋት ሓይልታት ኣብ ምቅላስ ይሕሊፍዎ ናይ ስልጣን መዓልቱ እኳ እንተብቅዐ ብስም ፀጥታዩ ንኻልኦት ዕድል ከይሃብ ሕሊፍዎ ንዝቐጸለ 26 ዓመት ድማ ፍጹም ውልቀ መላኸቡ ምዃን ኣሕሊፍዎ ኣብ 2016 ብገዛእ ፈቓዱ ስልጣን ከም ዝገድፍ ድሕሪ ምግላጹ ኣብ 2017 ብጆ ሎሬንሶ ተተኪኡ ናብ ዚምባብዌ ምስ ንሰግር
ነታ ሃገር ን37 ዓመት መጀመርታ ከም ቀዳማይ ሚኒስተር ቀጺሉ ድማ ከም ፕሬዚደንት ኮይኑ ዝመርሐ ሮበርት ሙጋቤ እዩ። ኣብ 2013 ወዲ 89 ዓመት ኣብ ዝነበረሉ ን5 ተወሳኺ ዓመት ክመርሕ ብምምራጹ ብዕድመ ዝዓበየ መራሒ ነይሩ። ኣብ 2017 ምክትሉ ንዝነበረ ምክትል ፕሬዚደንት ኤመርሶን መናጋዋ ብምእላይ ብ40 ዓመት ንእትንእሶ ጋሬስ ሙጋቤን ዝተባህለት በዓልቲ ቤቱ ክትክኦ ሓጺዋ። እዚ ብገዛእ ዝመርሖ ዝነበረ ሰልፊ ከይተረፈ ተቃውሞ ድሕሪ ምስዓቡ ሰራዊት ኢዱ ብምእታው ብዕልዋ መንግስቲ ካብ ስልጣን ኣሊዎ። ብቁጠባ ንዚምባብዌ ዝሓመሰን ናብ ድኽነት ዝሸመመን ሙጋቤ ናይ ዕድመ በዓል ጸጋ ብምንባሩ ዝተረፈ ዕድሚኡ ብሰላም ክሕልፍ ነጻ ተለቂቑ ነይሩ። ኣብ 2019 ኣብ ሲንጋፖር ሕክምና እናገበረ ኣብ 96 ዓመት ብሞት ሓሊፉ። ተመሳሳሊ ታሪኽ ዘለዎም 20 ዓመት ዝመርሐ ፕሬዚደንት ኣልጀርያ ዓብደልዓዚዝ ቡተፍሊቃ ን30 ዓመት ዝመርሐ ፕሬዚደንት ሱዳን ዑመር አልበሽር ብምልዓል ህዝቢ ካብ ስልጣኖም ክእለዩ ተገዲዶም። ን18 ዓመት ንሪፓብሊካዊት ኮንጎ ዝመርሐ ብዕድመ ካብ ኩሎም ዝነኣሰ ጆሴፍ ካቢላ ድማ ብምርጫ ተሳዒሩ ብጸቕጢ ማሕበረሰብ ዓለም ወንበረ ስልጣኑ ኣረኪቡ። መብዛሕትኦም እዞም ኣብ ስልጣን ዘለውን ካብ ስልጣን ዝተኣልዩን መራሕቲ ኣብ ንኡስ ዕድሚኦም ተቃለስትን ኣብ ምምጻእ ናጽነት ሃገራቶም ዓብ እጃም ዘበርከቱን ብምዃኖም ኣብቲ መጀመርታ ብህዝቢ ፍትዋት እዮም ነይሮም። እንተኾነ ድሒሮም ናይ ህዝቢ ስምዒት ብምዝማዝ ናብ ውልቀ መለኽቲ ዝተቐየሩ እዮም። ገለ ካብዚኦም ፍጹም ምርጫ ክሕሮም እንከለው ገለ ድማ ስማዊ ምርጫ የካይዱ ነይሮም። ንዝቃወምዎም ይኣስሩን ይሕቅቑን፣ ሓሳብካ ምግላጽን ነጻ ፕረስን ይእግዱ፣ ሰብኣዊ መሰል ይዕምጽጹ፣ ኣብ ሃገራቶም ናይ ዝግበር ፖሊሲታት ሓደግትን ገደፍትን ይኾኑ። ናይ ካልእ ርእቶ ኣይቀበሎን። ገለውን ህዝቢ ዘረከቦም ስልጣን ናብ ውልዶም ወይ መቕርቦም ከሰጋግሮ ይሕልኖ። ማሊ 150,000 ህጻናት ብዘይ መንነት ይተርፉ። ኣብ ማሊ ካብ 2012 ሒዙ ዝካየድ ዘሎ ዝተናወሐ ኩናት ንሱ ዘስዓቦ ግጭትን ጸጥታዊ ዘይምርጋእን 10,000 ሰላማውያን ሰባት ክቕተሉ እንከለው 17 ሚልዮን ህዝቢ ድማ ህጹጽ ናይ ምግብን መድሃኒትን ሓገዝ ተጸበይቲ ኮይኖም ኣለዉ። ካብዚኦም ቶም ልዕሊ 422,000 ሰላማውያን ሰባት ካብ ቤት ንብረቶም ዝተመዛበሉ ኣብ ማዓስከራት ስደተኛታት ዝነብሩ ኮይኖም 150,000 ህጻናት ብዘይ መንነት ተሪፎም ከም ዘለው ኣብቲ ቦታ ዝንቀሳቐስ ትካል ተራድኦ ኖርዌይ ሓቢሩ። እዞም ህጻናት ናይ ልደት ምስክር ወረቐት ማለት በርዝ ሰርቲፊኬት ዘይብሎም ብምዃኖም ካብ ትምህርትን ካልእን ማሕበራዊ ኣገልግሎታት ክበቕሩ እንከለው ብዓብኡ ድማ መንነት ዘይብሎም ኮይኖም ይዓቢ ከም ዘለው ተገሊጹ። ገለ ካብዞም ህጻናት ብሰንኪ ሕፅረት መሳለጥያ ፈጺሙ ምስክር ወረቐት ልደት ዘይብሎም ክኾኑ እንከለው ገለ ድማ ካብ ኣባይቶም ኣብ ዝተመዛበሉሉ ወረቐቶም ዝጠፍአ ከም ዝኾነ ዓቕሚ ኣዳም ከይኣኸሉ ዝኾነ ፍታሕ እንተዘይተገይሩሎም ድማ መጻኢ ህይወቶም ክበላሾ ተኽእሎ ከም ዘሎ እቲ ትካል ተራድኦ ኣጠንቂቑ። ኣብ ኣፍሪቃ ብሰንኪ ናይ ልደት ምስክር ወረቐት ካብ ሓያሎ ዕድላት ናይ ዝተሰናኸሉ ሰባት ቁጽሪ ሚልዮናት እዩ። ኣብ ገለ ሃገራት ናይ ልደት ምስክር ወረቐት ዘይብሎም ምዝጉባት ስለ ዘይኮኑ ዳርጋ ከምዚ ህልዋት እዮም ዝቝጸሩ። ናይ ልደት ምስክር ወረቐት ዘይብሎም ዝበዝሑ ኣብ ግጭት ዘለዎ ከባቢታት ዝተወልዱ፣ ኣብ ርሑቕ ገጠራት ዝውለዱ፣ ስድሮኦም ሰኣን ስእነት ናይ መመዝገቢ ገንዘብ ዘይመዝገብዎም፣ ገለ ድማ ዕለት ልደቶም ዝፈልጦ እኳ እንተኾኑ ወረቐት ግን ዘይብሎም ይርከብዎም። ኣብዚ ሕጂ እዋን ኣብ ዓለም ልዕሊ 235 ሚልዮን ትሕቲ 5 ዓመት ህጻናት መብዛሕትኦም ኣብ ኣፍሪቃ፣ ኤስያን ሰሜን ኣሜሪካን ናይ ልደት ምስክር ወረቐት የብሎምን። እዚ ንመጻኢ ዕድላቶም ህጻናት ክሃሲ ዓብ ተኽእሎ ኣሎ። ነዚ ንምውጋድ ወኪል ህጻናት ውድብ ሕብራት ሃገራት ዩኒሴፍ ኣብ 2030 ኩሎም ህጻናት ከም ዝምዝገቡ ንምግባር ናይ ልምዓት ሸቶ ኣበጊሱ ይሰርሕ ኣሎ። ኣቐዲሙ ቅድሚ 1900 ናይ ልደት ምስክር ወረቐት ብቤተ ክርስቲያን ወይ ካልእ ናይ እምነት ማእከላት እዩ ዝትግበር ነይሩ። ግዴታ እውን ኣይነበሮን። ድሒሩ ግን ግዴታን መንግስቲ ዝፈልጦን ክኸውን ጀሚሩ። ኣብ ብሪጣንያ ንኣብነት ግዴታ ክኸውን ዝተገብረ ዓቕሚ ሰብ ዜጋታት ብግቡእ ንምፍላጥ ቀረጽ ንምኽፋልን ወተሃደራት ንምኽታብን ክሕግዝ ተባሂሉ ተኣታትዩ። ድሒሩ ድማ ኣብ ኩሉ ንጥፈታት ሓደ ዜጋ ብፋይል
تتححزو حيالو سبات علة لدتهم بقبو زي فلتو مسكر ورقت زي بلوم بمخانهم زتولدلو معالتي علة حدا ور حدا بمباليوم زمزقبو إيرتراوين زركبوهم حيالو أفريقاوين سدتنياتات علة لدتهم علة حدا ور حدا لوم زمزقبو بمخانهم أبتنزعو قبلن هاجرات تساقم كقاتمهم إيرايو أب حيالو هاجرات علم بفلاي أب أفريقا سان ورقت مسكر لدت مليونات سباتيوم كاب بزح عدلات زقدو ورقت مسكر لدت انت زي بالكا عدميخا بقبو قتفلت أي تخيلنيخا زي قنتكا ترقاقت مسكرنتي بالكان بسنكزي أبو زحات هاجرات ورقت منتك وهابكا أي كيلنيو باسبورتو نايفك أدكان بسنكو دمات مرتقت مزقب يتسقم تعناوي أقلقلوت كان مركاب يخلق ويمس عدميخا زخيد مدهانيت كي إزازلكا يزابع زي قنت زي بالكاي قبركا أبوليتيكا ومرجع كي تساتف يعكتكا حيالو هتسانات مالي بسنكو قيناتن مزبالن بزي مسكر ورقات ترفو بمهلاوميو متائقهم زسكف سلو أبناي كلولاو زوبا كمون أم عسكر سدتنيهات زولدو 19 هتسانات بزي قنس ترفو بمخانهم كابنا بن هاجرات كنك أساقسون أبتساقميو زأتوهم أفريقيا صوتا كعسو أقرن متلعن وانج علم كعسو أقري كلتشحن إسران كلتن أب هاجر قطر أبز كايدو لزلو أوان حموشت هاجرات أفريقيا زركبون 30 كلتن هاجرات يساتفالوا أب علم وددر صوتا كعسو أقري كاب كلا عينة سبورت اتزهابة بمخانو كاب 8 بليون هزب علم اتسلستن 5 بليون بملو ويون بخفيل إيكتاتلو كابزي زوباوي يخون علم لخوي صوتاتات بليونات دولارات جنزب يفسون إنك أساقسن قال أفكرتو عسو أقري اتتصوتا هايمانوتي بلو مخنياتو أبو مزنقاع غانتاي غانتخا عوتن سعرتن حاقوسن حزنن سحاقن بخياتن عقبتن حرقانن هلخ كتعز حقوف بمخانو نتغتاتلتو سحابيو صوتا عسو أقرناي علم تزعبي سبورتيو أب جزي نقسنت أب قدنا يخون كعسو ميدا زخون سب كتصوتو زخقل بوزح وتأزي حتى عينة سبورت بمخانو زبسح كعسو خيك الع دارقاز عبيلن بزد ما فقرة سبورت بقللو نعمل عالم كسفح فحن تفتاونت كركبن أخيلو دارقام من العالم تلوازل لو صوتا كعسو أقري أب أهجر أفريقيا أتزعبين أزي تفتاون كوينو مليونات تختاتلتي اللو دارقا بهلاو صوتا دما كوينو اللو أقدما مع كنزينا BBC صوتا كعسو أقري أب أفريقيا هو كان مخان حلفو تختاتلتو من تسعر بمبال نحد حدوم يخون بمربب إنترنت زتقالعو ويزق أمرو بمخانهم نمليون السبات والفتحزو عددا قطبا وعنواتي قبروم كمزلو تبصبا قريبانيرا اتتصبصب أب راديو إيرناون قريبو نيرو حج دما بيزنس دايز تبهاله متسيهت أبزوت صحف تختاتلتن تطلعتن أهقر أفريقيا عمتاوي زعبي أتاو نقدي ناي مطلع كوبانيتات النخوني متسو خمزلو زي مسم جمار وانش علم كعب زلو تخلو عب مخانو قليتا حدنت 4 بليون زقمت زب أفريقيا اتربع ميتاويت تحت 15 عمت عدميو أبزي مأكلاي عدمة 19 كخون كلو أبز كل عدمة زركبو من السياد اتوم زيادة أمو قمار من تسعر تتأميدوم زلو يوم متلع كعسو أقري بفلاي بإنترنت أب كلن هاجرات أفريقيا فقدا يكونن أبتن فقاد زهاب هاجرات انت ترأيو أب كينيا نيجيريا دو أفريقيا غانا أوغندا تنزانيا بوتسوانا موروكون تراي أسات 500 من السياد معالتاوي ويساحتي أم متلع يوافرو أب نيجيريا 6 مليون كاب كل 211 مليون هزبي بخفيل يخون بمدب كتقالعون كلو حدا سب بقمقام $15 نتقلع يوتسق بمسرت أبصاب هاجراو كفليت كرس أوغندا أب كل 2018 تتصاوت تتقلع كعسو أقري 56 مليون زواقوت كيت عديقوم كابزي 18 مئتاويت بمنقد قرص منقست غوستن كله 43 مئتاويت مخسب كوبانيات طلع كوينو كابزي 36 مئتاويت راي أب مونغو تتصاوتي تزواويرو إذ قطري أبزحج أوان ب10 مئتاويت عبيلو صوتا كعسو أقري أبزه اللو أوان 10 من إسيات أفريقيا أيني تغانتا تسعر نمطلع تكيت كغزقو خمز الرأيو تفليتو
ተንቀሳቐሲ ቴሌፎናት ብብዝሒ ክዝርግሓ ካብ ዝጅምራ እንዳሓር ድማ እዚ ልምዲ ካብ ዝሓለፈ 10 ዓመታት ሒዙ ካብ ግዜ ናብ ግዜ እናዓበየ ይመጽእ ከም ዘሎ ይግለጽ። ዓመታዊ ንግዲ ምጥላዕ ጸወታ እግሪ ዓለም ብፍላይ ድማ ብኢንተርነት ዝግበር $72 ቢልዮን ምዃኑ ይግመት። እዚ ቁጽሪ ኣብ 2025 ናብ 112 ቢልዮን ክብል ተጽቢት ኣሎ። ካብዚ ኣፍሪቃ ኣብ 2010 0.6 ሚእታዊት ትሽፍን ነይራ። እዚ ቁጽሪ ኣብ 2021 ናብ 1.1 ሚእታዊት ዓቢሎ። ዝተፈላለየ ኩባንያታትን ክልተ ወይ ካብኡ ንላዕሊ ክለባት ኣብ ዝጻወታሉ እዋን ኣየነይቲ ጋንታ ትስዕር መን ብክንደይ ሸቶ ትስዕር እንዳበላ ተዓዘብቲ ክካትዕወን ይዕድማ። እናተዘናግዑ ኣታዊ ከኻዕብቱ ዝህንጠዩ ተጻወትቲ ድማ ገንዘብ ረኪሶም ትኬት ይገዝኡ፣ ምስ ኩባንያታት ይጣልዑ። ከም ዋንጫ ዓለም ዝኣመሰለ ዓበይቲ ጸወታታት ክህሉን ከለው ድማ ናይ መጣልዒ ገንዘብ ይውስኽ፣ ብኡ መጠን ድማ ቁጽሪ ተጠላዕቲ ይውስኽ። ጠላዕ ክጻወት ጀመረ ሰብ ብፍላይ ኣብ መጀመርታ መዓልቲ ዋላ ቁራቦን ተበሊዑ ዝበስሐ እዋን ናብ በዓል ወልፊ ኣብ ምዃን እዩ ሰምራሕ። ገለ ወልፊ ድማ ክትገድፎ ናብ ዘይትኽእል ሕማም ይሰጋገር። ኣብ ኩዕሶ እግሪ ይኹን ካልእ ስፖርት ምጥላዕ ዳርጋ ኣብ መላእ ዓለም ልሙድ ተርእዮ እኳ እንተኾነ ኣብ ድኻታት ሃገራት ኣፍሪቃ ዝተኣታተወ ናይ ኩዕሶ እግሪ ምጥላዕ ግን ኣብ ልዕሊ ሓያሎ መንእስያት ዘይወፅእ ስምብራት ይገድፍ ኣሎ። በዚ መሰረት ሓደ ሰብ ጠላዕ ክጻወት $100 እንተውፂኡ ክዕወት ዘለዎ ተኽእሎ 36 ሚእታዊት ጥራዮ። እዚ እውን ኣየነይቲ ጋንታ ከም እትዕወት ብልክዕ ምስ ዝግምት ጥራዮ። ተጻወቲ ኣዝዩ ውሑድ ናይ ምዕዋት ዕድል ጥራይ ከም ዘለዎም ከይፈለጡ ኣብ ወልፊ ጸወታ ይሽመሙ ብምህላዎም ድማ እቶም ዝበዝሕ ግዜ ኣብ ዝወልፊ ጸወታ ዝኣትዉ ተምሃሮን ትሑት ስራሕ ዘለዎምን ምዃኖም ይግለጽ። ዝበዝሓ ሃገራት ኣፍሪቃ ካብ ኣታዊ ጠላዕ ብቕረጽ ሚልዮናት $ዶላራት ኣታዊ ዝረኽባ ብምዃነን ኣብ ህዝቢ ዘውርዶ ቁጠባዊ ዕንወት ዝረኣየን ዘሎ ኣይመስልን። ተወሳኺ ኣብ ዝሓለፈ ቅንያት ማእከል ምርምር ጠፈር ሕቡራት መንግስታት ኣሜሪካ ናብ ወርሒ ዑደት እትገብር መንኮርከር ናብ ጠፈር ወንጪፉ። ዕላማቶ መንኮርከር ኣብ ዙርያ ወርሒ ዑደት ብምግባር መጽናዕቲ ከተካይድን ደቂ ሰባት ናብ ወርሒ ክምለሱ ዘኽእል ምርምር ንምክያድን እዩ። ኣሜሪካ ድሕሪ 1960ታት ናብ ወርሒ እትገብሮ ዝነበረት ምብጻሕ ደው ኣቢላ ብምጽናሕያ ኣብ ዝመጽእ ቀረባ ዓመታት ዳግማይ ተመራመርቲ ክትልእኽ ትቀራረብ ዘላ። ኣብዚ መጽናዕቲ እዚ ሓደ ካብ ዝለዓለ ተራ ዝጻወት ዘሎ ኢትዮጵያዊ ኣሜሪካዊ ተመራማሪ ዶክተር ብርሃኑ ቡሉቻ ኮይኑ ንሱ ኣብ ወርሒ ማይ ምህላውን ዘይምህላውን መጽናዕቲ ካብ ዘካይዱ ዘሎ ተመራመርቲ ምዃኑ ተፈሊጡ። ዶክተር ብርሃኑ ደቂ ሰባት ናብ ወርሒ ይኹን ናብ ካልእ ፕላኔታት ክጓዓዙ እንተኾይኖም ኣብቲ ዝጓዓዝዎ ማይ ምህላውን ዘይምህላውን ምፍላጥ ኣገዳሲ ከም ዝኾነ ማይ እንተተረኺቡ ድማ ሰባት ኣብ ወርሒ ይኹን ፕላኔታት ካብ ምብጻሕ ሓሊፎም ኣብኡ ክቕመጡ ከም ዝኽእሉ ይሕብር። ዝኸበርኩም ሰማዕትና ብዓወት ኣረጋይ ዝተዳለወ ናይ ሎሚ ኣፍሪቃ ብሰሙን እዚ ኣብ ዝተፈጺሙሎ ዝመጽእ ሰሙን ብኻልእ ትሕዝቶ ክሳብ ንረኸብ ሰናይ ቀነ።